ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወጻእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ። ኣርእስተ ዜና። ላዕለዋይ ልኡኽ ኤርትራ ኣብ ሶማል ዝገበሮ ናይ ስራሕ ምብጻሕ ዛዚሙ። ኣብ ከተማ ሚላኖ ንመስርሕ ሰላም ኤርትራን ኢትዮጵያን ዝድግፍ ሰላማዊ ሰልፊ ተኻይዱ። ኣብ ዞባ ጋሽ ባርካ ብቕዓት ኣገልግሎት ጥዕና ንምሕያል ይስራሕ ኣሎ። ኣብ ከተማ ካቡል ብዝተኻየደ መጥቃዕቲ 48 ተምሃሮ ተቐቲሎም። ቱርኪ ኣብ ልዕሊ እታዊ ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ኣብ ካናዳ ባርዕ መሮር ንዋታውን ኣከባቢያውን ክሳራታት የውርድ ኣሎ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ ካብ 13 ክሳብ 15 ነሓሰ ኣብ ሪፓብሊክ ሶማልያ ዝገበሮ ምብጻሕ ዛዚሙ። ልኡኽ ኤርትራ ኣብዚ ናይ ሰለስተ መዓልታት ዑደቱ ምስ ፕሬዚደንት መሓመድ ዓብዱላሂ መሓመድ፣ ቀዳማይ ሚኒስተር ሓሰን ዓሊ ኸይረ፣ ኣፈኛ ፓርላማ፣ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ኣሕመድ ዒሳ ዓወድን ካልኦት ሰበ ስልጣንን ተራኺቡ ኣብ ምምዕባል ክልተኣዊ ዝምድና፣ ኣብ ትግባረ ኣብ ኣስመራ ዝተኸተመ ኣዋጅ ሕውነታዊ ምሕዝነትን ኣጠቓላሊ ምትሕግጋዝን ቀዳምነት ክወሃቦም ዝግባእ ጉዳያት፣ ከምኡውን ሓባራዊ ኣገዳስነት ዘለዎም ዞባዊ ምዕባለታት ዘተኮረ ዘተ ኣካይዱ። ልኡኽ ኤርትራ ብተወሳኺ ኣብ ገማግም ባሕሪ ከተማ ሞቓዲሾን ካልእ ቱሪዝማውን ቁጠባውን ኣገዳስነት ዘለዎ ቦታታትን ዑደት ፈጺሙ። ከንቲባ ከተማ ሞቓዲሾ ድማ ንኽብሪ ላዕለዋይ ልኡኽ ኤርትራ ብባህላዊ ጸወታታት ዝተሰነየ እንጉደት ኣዳልዩ። እዚ ከምዚ ኢሉ እንከሎ፣ ፕሬዚደንት መሓመድ ዓብዱላሂ መሓመድ ንፕሬዚደንት ኢሳያስ ኣፈወርቂ ኣብ ሶማል ወግዓዊ ምብጻሕ ክፍጽም ዕድመ ኣቕሪቡ። ፕሬዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ካብ 28 ክሳብ 30 ሓምለ ኣብ ኤርትራ ናይ ፈለማ ወግዓዊ ምብጻሕ ከም ዝፈጸመ ይዝከር። ሚኒስትሪ ጥዕና ጠንቅታት ዑረት ንምክልኻል ንምውጋድን ኣድማዒ ስራሕ ይዓምም ከም ዘሎ ይፍለጥ። እዚ ወፍሪ እዚ ድማ ኣብ ዞባ ሰሜናዊ ቀይሕ ባሕሪ ጽቡቕ ውጽኢት ተረኺብዎ ኣሎ። ወኪል ኤሪና መሓመድ፣ ይቕሬታ፣ መሓሪ በላይ ንዝለኣኾ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ጥዕና ምስ ናይ ስራሕ መሻርኽቱ ብምትሕብባር ኣብ ዝሓለፈ ሓሙሽተ ዓመታት ኣብ ዞባ ሰሜናዊ ቀይሕ ባሕሪ ኣንጻር ዑረት ብዘካየዶ ንጥፈታት ንልዕሊ 3856 ዜጋታት ዕዉት መጥባሕቲ ሓበላ ክግበረሎም እንከሎ፣ ንልዕሊ 6353 መነጽር ከም ዝተዓደለ ተሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ምቁጽጻር ዘይተመሓላለፍቲ ሕማማት ኣቶ ፍስሃየ ገርግሽ ንኤሪና ብዝሃቦ ሓበሬታ፣ ዑረት ንምቁጽጻር ብዝወጸ ሃገራዊ መደብ ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ክሊኒካት ዓይኒ ምስ ምሉእ መሳለጢኡን ዓቕሚ ሰቡን ብምውዳድ ዝወሃብ ዘሎ ኣገልግሎት፣ ቁጽሪ ናይቶም ብምኽንያት ሓበላ ብርሃን ዓይኖም ስኢኖም ተኣለይቲ ዝኾኑ ዝነበሩ ዜጋታት ኣብ ምጉዳል እወታዊ ኣስተዋጽኦ ይገብር ከም ዘሎ ገሊጹ። እቲ ጠንቂ ናይ ዑረት እንታይ ኢልና ምስ እንዝክር እውን እቲ ዝዓበየ እጃም ዝሕዝ እቲ ሓበላ፣ እቲ ካልኣይ ከኣ እቲ ትራኮማ እዩ፣ ወይ ከኣ ኩልመት ንብሎ። ጠንቂ ናይ ዑረት ክልተ ካብ ኮነ ካብ ኣለለናዮ፣ ሓደ እቲ ኩልመት እዩ፣ እቲ ካልኣይ ከኣ እቲ ሓበላ እዩ። እቲ ሓበላ ብመጥባሕቲ ነልግሶ ኣለና። እቲ ኩልመት ግን ጠንቂ ናይ እዚ ኩልመት መባዝሒ እቲ ጽንጽያ ወይ ሃመማ ንብሎ እዩ። እዚ ሃመማ እዚ ክንቆጻጸሮ እንተኾይንና፣ ሰለስተ ነገራት እየን ዘድልያና። ሓደ ውሕሉል ኣገባብ ኣወጋግና ናይ ቀልቀል ወዲ ሰብ፣ ማለት ኣብ ዓይኒ ምድሪ ክንጥቀም ክንክእል ኣለና። እቲ ካልኣይ ከኣ እቲ ገጽን፣ እቲ ኢድ ኢና ንሓጽብ መብዛሕትኡ ግዜ፣ ግን ገጽ ከኣ ክሕጸብ ክኽእል ኣለዎ። ኣብቲ ዞባ ካብ ቀንዲ ጠንቅታት ዑረት ዝኾነ ትራኮማ ንምግታእ ብዝተገብረ ወፍሪ ክታበት፣ እቲ ሕማም ኣብ ንኡስ ዞባ ናቕፋ ካብ 10 ሚእታዊት ናብ ኣስታት 2 ሚእታዊት ከም ዝወረደ ዝሓበረ ኣቶ ፍስሃየ፣ ኣብ ንኡስ ዞባ ሽዕብ 5.2 ሚእታዊት፣ ኣብ ባጽዕ 5.4 ሚእታዊት፣ ኣብ ጊንዳዕ 5.6 ሚእታዊት፣ ኣብ ኣፍዓበት ድማ 7.6 ሚእታዊት ንዘሎ መጠን ትራኮማ ናብ ትሕቲ 2 ሚእታዊት ንምውራድ ዕቱብ ጻዕርታት ይግበር ከም ዘሎ ኣብሪሁ። በብዓመቱ ዝፈርዩ ዘለዉ ሞያውያን ሕክምና ዓይኒ ዜጋታት ኣብ ኣድማዕነት ናይቲ ዝሰላሰል መደባት ዓብዪ ኣስተዋጽኦ እዩ ዘለዎ ዝበለ ኣቶ ፍስሃየ፣ ሳላ እዚ ኣብ ምምዕባል ሞያዊ ዓቕሚ ሰብ ተመዝጊቡ ዘሎ ገስጋስ፣ ኣብ ዓመት ሓንሳብ ዝካየድ ዝነበረ ወፍሪ መጥባሕቲ ሓበላ በብዝመጽሉ ኣብ ትካላት ጥዕና ክወሃበሉ ኣብ ዝኽእል ደረጃ ተበጺሑ ከም ዘሎ ኣነጺሩ። ኣብ ሙሉእ እቲ ዞባ በብእዋኑ ዳህሳስ እናተገብረ፣ እቲ ጠንቂ ናይቲ ዑረት ዝኾነ ሓበላ ይድለ እዩ። ካብዚኣቶም ሓበላ ዝነበሮም 1815 ተረኺቦም፣ ብኻልእ መገዲ ዝመጹ ድማ ከኣ ተደሚሮ 1903 ብሱዳናውያን ክኢላታት መጥባሕቲ ተኻይዱ ኣሎ። ብወገንና ኣብዚ ዓመት እዚ ኢና ጀሚርናዮ ዘለና። ኣብዚ ዓመት እዚ ኣብ ኣፍዓበት ን670 ህዝቢ ፈቲሽና፣ ካብዚኣቶም ከኣ 120 ዝኾኑ ሓበላ ዝነበረ ረኺብና ኢና። እዚ ሓበላ እዚ ብዞባ ደረጃ ክረአ እንተኾይኑ፣ ዞባና ራህዲ፣ ደሮና፣ ሙቐት፣ ከቢድ ነጸብራቕ ናይ ጸሓይ ዝረኣየሉ ዞባ ስለ ዝኾነ፣ እቲ ኩልመት፣ እቲ ሓበላ ኩሉ ግዜ ዘሎ እዩ። እግሩ እግሩ እንዳሰዓብካ ጥራይ ኢኻ ክተጥፍኦ ትኽእል፣ ወይ ከኣ ክተጉድሎ ትኽእል። ብዘይካዚ፣ ኣብተን ትራኮማ ዝረኣየለን ንኡሳን ዞባታት፣ ኣብ ኣብያተ ትምህርቲ ብዝተገብረ ጎስጓሳት ዘጠቓለለ ተፍትሽ፣ ነቶም ተለኺፎም ዝጸንሑ ሕክምናዊ ኣገልግሎትን ናይ መነጽር ሓገዝን ከም ዝተገብረ ብምግላጽ ድማ፣ ናይ ሓበላ መጥባሕቲ ንዝገበሩ ዜጋታት ከጋጥሞም ዝጸንሐ ናይ ቁጠባን መጓዓዝያን ሽግራት ንምቅላል እውን፣ ነቲ ኣገልግሎት ኣብ ዝቐርቦም ቦታ ከም ዝረኽብዎ ንምግባር ይስርሓሉ ከም ዘሎ ሓቢሩ። ኣብ ኢጣልያዊት ከተማ ሚላኖ ዝነብሩ ኤርትራውያንን ኢትዮጵያውያንን ንመስርሕ ሰላም ኤርትራን ኢትዮጵያን ዘለዎም ደገፍ ብሰላማዊ መንገዲ ሰልፊ ገሊጾም። ካብቲ ቦታ ብመሰረት ዝበጽሓና ሓበሬታ፣ ሰልፈኛታት ሰላም መሰረት ዘላቒ ምዕባለ ምዃኑ ብምሕባር፣ መራሕቲ ኤርትራን ኢትዮጵያን ኣብ ኣስመራ ዝኸተምዎ ስምምዕ ብኣድማዕነት ንምትግባር ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ኣብ ካልእ ዜና ህዝባዊ ዲፕሎማሲ፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ስምኦን ተኽለሰንበት ምስ ምኽትል ሚኒስተር ጉዳያት ወጻኢ ንጉዳይ ኣፍሪቃ ኣቶ ሕመድ ኣልምሽዓል ኣብ ምምዕባል ክልተኣዊ ዝምድና ዘተኮረ ርክብ ኣካይዱ። ኣቶ ስምኦን ኣብ እዋን ሓርነታዊ ቃልሲ ህዝቢ ኤርትራ ንዝጀመረ ዝምድና ኩዌትን ኤርትራን ጠቒሱ፣ ነዚ ታሪኻዊ ዝምድና እዚ ናብ ዝለዓለ ደረጃ ንምድያብ ከም ዝሰርሕ ገሊጹ። ኣብ ዞባ ጋሽ ባርካ ብቕዓት ኣገልግሎት ጥዕና ንምሕያል ይስራሕ ከም ዘሎ ተገሊጹ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ኣበርክቶን ኣድማዕነትን ናይቲ ተዋፊሩ ዘሎ ሞያዊ ዓቕሚ ሰብ ብምዕዛዝ ዝተመሓየሸ ኣገልግሎት ጥዕና ንምሃብን ብቕዓቱ ንምሕያልን ዳግመ ምውዳብ ክካየድ ምዃኑ ዳይሬክተር ጨንፈር ሚኒስትሪ ጥዕና እቲ ዞባ ዶክተር ሓየሎም ኪዳነ ሓቢሩ። ገስጋስ ዝተወጠነ መደባት ንምግምጋም ኣብ ባረንቱ ኣብ ዝተኻየደ ርክብ ዶክተር ሓየሎም ኣብቲ ዞባ ምስ ምህጣር ክራማት ክኽሰቱ ዝኽእሉ ሕማማት ንምቁጽጻር ኣቐዲምካ ዘድሊ ምድላው ክካየድ ከም ዝግባእ ጠቒሱ፣ ነፍሲ ወከፍ ሞያዊ ኣብ ቦታ ስርሑ ዕቱብ ምክትታል ብምግባር ብዛዕባ ዘጋጥሙ ተርእዮታት ቅልጡፍ ሓበሬታ ኣብ ምልኣኽ ክነጥፍ ጸዊዑ። ንቕሓት ሕብረተሰብ ብፍላይ ኣብ ማይ ወለድ ሕማማት ንምዕባይ ልዑል ጠመተ ክግበረሉ ዘዘኻኸረ ዶክተር ሓየሎም፣ ኣድህቦ ሞያውያን ጥዕና ኣብ ተመሓላለፍቲ ሕማማት ጥራሕ ክንዲ ዝድረት፣ ኣስጋእነት ዘይተመሓላለፍቲ ሕማማት እውን ቀሊል ስለ ዘይኮነ ኣተኩሮ ክግበረሉ ተላብዩ። ኣብቲ ኣኼባ ኣብ ውሽጢ ሽዱሽተ ኣዋርሕ ኣብ ምቁጽጻር ሕማም ዓሶ፣ ምሕያል ኮም ዝመርሖ ከባብያዊ ጥዕና፣ መሰረታዊ ክንክን ኣደን ህጻንን፣ ምቁጽጻር ዘይተመሓላለፍቲ ሕማማት፣ ኣገልግሎት ፋርማስን ካልእን ዝተኻየዱ ንጥፈታትን ውጽኢቶምን ቀሪቡን ዘተ ተኻይድሉን። ብዘይካዚ ሆስፒታላት ባረንቱ፣ ኣቑርደትን ተሰነይን ብቕዓት ዝህብኦ ኣገልግሎት ንምምሕያሽ ዝተኻየደ ጻዕርን ውጽኢቱ ኣብ ስራሕን ኣብሪሄን። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ መወዳእታ፣ ኣብ ዝቕጽል መንፈቕ ኣብቲ ዞባ ክሰላሰሉ ናይ ዘለዎም መደባት ሓፈሻዊ መብርሂ ድሕሪ ምሃብ፣ ሞያውያንን ካልኦት ኣባላትን ንምሕደራ ግዜ ዓቢ ግምት ክህቡ ተማሕጺኑ። ኣብ ንኡስ ዞባ ሓልሓል ብውሕጅ ዝተባሕጎገ መስመራት መጓዓዝያ ንምትዕርራይን ብፍግረ መሬት ዝተሃስየ ከባቢታት ንምፍዋስን ኮም ዝመርሖ ኣድማዒ ማእቶታዊ ንጥፈታት ይሰላሰል ኣሎ። እቲ ወፈራ ምጽጋን ብውሕጅ ዝተባሕጎገ መስመር ሓልሓል እንረኩበት፣ መለብሶ፣ ረሀይ፣ ቀርጸት፣ ማይ ኣዋልድ፣ ምስራሕ ከትርታትን ዛላታትን ከምኡውን ፈልስታት ምትካል ከም ዘጠቓልል ኣመሓዳሪ ንኡስ ዞባ ሓልሓል ኣቶ ሓምድ መሓመድ ዓሊ ሓቢሩ። ህዝቢ በብከባቢኡ ተወዲቡ ዘሰላስሎ ዘሎ ዕማም ውጽኢቱ ኣብ ምድንፋዕ እቶትን እቶታውነትን ጉሉሕ ምዃኑ ጠቒሱ ድማ፣ ከም ባህሊ እናሰረጸ ምምጽኡ ዘሐጉስ ከም ዝኾነ ገሊጹ። በቲ ዕለታዊ ዝሰላሰል ዘሎ ዕማም ዛጊት 43 ኪሎ ሜትር ጽርግያ ክጽገን እንከሎ፣ ኣስታት 12,000 ፈልስታት ከም ተተኽለ ተፈሊጡ። ዝስዕብ ዜና ወጻኢ እዩ። ብ15 ነሓሰ ኣብ ከተማ ካቡል ኣብ ልዕሊ ዝርከብ ትካል ትምህርቲ ብዝተኻየደ መጥቃዕቲ ቦምብ ብውሕዱ 48 ተምሃሮ ተቐቲሎም። በቲ መጥቃዕቲ ህሱያት ዝርከቦም ኣስታት 70 ቆሲሎም ብምህላዎም ቁጽሪ ምዉታት ከይውስኽ ሰብ መዚ ሕክምና ኣፍጋኒስታን ስግኣቶም ገሊጾም ኣለዉ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግምት ኣሎ። ነቲ መጥቃዕቲ ዝኾነነ መንግስቲ ኣፍጋኒስታን ኣብ ልዕሊ ሽበራውያን ጉጅለታት ዝካየድ ስርሒት ክሰፍሕ ኣዚዙ። ኣብ ኣፍጋኒስታን ብውሕዱ 4500 ኣባላት ዳዕሽ ክህልዉ እንከለዉ፣ ክህልዉ ከም ዝኽእሉ ሕቡራት ሃገራት ኣብ ዝሓለፈ ቀረባ መዓልታት ኣብ ዘውፅኦ ጸብጻብ ምግላጹ ይፍለጥ። ቱርኪ ኣብ ልዕሊ ዝተፈላለየ እታው ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ብመሰረት እዚ ትማሊ 15 ነሓሰ ዝጸደቐ ስጉምቲ፣ ቱርኪ ኣብ ልዕሊ እታው ናይ መጓዓዝያ መካይን ኣሜሪካ ንዝጸንሐ ታሪፍ ናብ 120 ሚእታዊት፣ ኣልኮላዊ መስተ ናብ 140፣ ትምባኾን ውጽኢቱን ድማ ናብ 60 ሚእታዊት ክብ ከም ዘበለቶ ተፈሊጡ። ብዘይካዚ ቱርኪ ኣብ እታው መመላኽዒ ሩዝን ከሰልን ኣሜሪካ እውን ወሰኽ ታሪፍ ከም ዝወሰነት ኣፍሊጣ ኣላ። ኣሜሪካ ኣብ እታው ሓጺንን ኣሉሚንየምን ዝወሰነቶ ናይ 25 ከምኡውን 10 ሚእታዊት ወሰኽ ታሪፍ ቀረጽ ኣብ ቱርኪ ብዕጽፊ ከም ዝገበረቶ ይፍለጥ። ነቲ ስጉምቲ ንግዳዊ ውግእ ክብል ዝኾነኖ ፕሬዚደንት ቱርኪ ሬሲፕ ጣይብ ኤርዶጋን፣ ሃገሩ ተመጣጣኒ መልሰ ግብሪ ከም ትውስን ከጠንቅቕ ጸኒሑ እዩ። እዚ ክልታዊ ንግዳዊ ስጉምትታት ኣብ መንጎአን ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ዝምድና ክልቲአን ሃገራት ድሕሪ እቲ ኣብ ወርሒ ሓምለ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ እናሓርፈፈ ከም ዝመጸ ይፍለጥ። ጀርመንን ምዕራብ ኣፍሪቃዊት ሃገር ኒጀርን ኣብ መዳይ ጸጥታ ብሓፈሻ ምቅላስ ግብረ ሽበራ ድማ ብፍላይ ክተሓጋገዛ ተሰማሚዐን። ክልቲአን ሃገራት ነዚ ዝተገለጸ መራሒት መንግስቲ ጀርመን ኣንገላ መርከልን ፕሬዚደንት መሓሙዱ ዮሱፍን ብ15 ነሓሰ ኣብ ከተማ በርሊን ኣብ ዘካየድዎ ርክብ እዩ። ኒጀር ሽበራ ንምቅላስ ኣብ ተካይዶ ዘላ ጻዕሪ ጀርመን ኣድላይ ሓገዝ ከም ትገብር ዝሓበረት ኣንገላ መርከል፣ ጽላታት ትምህርቲ፣ ጥዕና፣ ትሕተ ቅርጽን ካልእን ንምምዕባል እውን ከም ትተሓባበር ቃል ኣትያ። ብዘይካዚ ክልቲአን ሃገራት ኣብ ምግታእ ዘይሕጋዊ ስደት ብሓባር ክሰርሓ ኣብቲ ኣጋጣሚ ተረዳዲአን። ኣብ ዞባ ኮሎምቢያ ናይ ካናዳ ተኸሲቱ ዘሎ ሓደጋ ባርዕ መሮር ከቢድ ንዋታውን ኣከባቢያውን ክሳራታት የውርድ ኣሎ። ብመሰረት ሓበሬታ ማዕከናት ዜና ኣብቲ ከባቢ 565 ሓደጋታት ባርዕ ተኸሲቱ ከም ዘሎ ብሰንኩ ድማ ዓሰርተታት ኣሽሓት ሄክታር ጫካ ከም ተሃሞኸ ተፈሊጡ። በቲ ባርዕ ልዕሊ 1500 ኣባይቲ ኣብ ሓደጋ ወዲቑ ምህላው ዝጠቐሱ ጸብጻባት ድሮ ኣስታት 20,000 ሰባት ከም ተመዛበሉ ኣረዲኦም። ነቲ ባርዕ ንምቁጽጻር ልዕሊ 3,000 ሰራሕተኛታት ምጥፋእ ሓዊ ተዋፊሮም እኳ እንተለዉ ዛጊት ኣብ ትሕቲ ቁጽጽር ክኣቱ ይከኣለን። ህጹጽ ናይ ሓደጋ እዋን ድንጋጌ ዝኣወጀ ምምሕዳር እቲ ዞባ ንምቁጽጻሩ ተወሳኺ ኣሃዱታት ምጥፋእ ሓዊ ከም ዘዋፍር ኣፍሊጡ ኣሎ። ብመሰረት ጸብጻባት ካብ ዝሓለፈ ወርሒ ሚያዝያ ኣብ ዝተፈላለየ ከባቢታት ካናዳ ብሓፈሻ ዞባ ኮሎምቢያ ድማ ብፍላይ ብዝተኸስተ ባርዕ መሮር ብውሕዱ 377,000 ሄክታር ጫካ ተሃሚኹ። ኣብ ካናዳ ጥራይ ዘይኮነ ኣብ ሓያሎ ሃገራት ኤውሮጳን ኣሜሪካን እውን ተመሳሳሊ ሓደጋታት ተኸሲቱ ከም ዘሎ ይግለጽ። ጠንቂ ናይዚ ሓደጋታት ብደረጃ ዓለም ዝረአ ዘሎ ምውሳኽ መጠን ዋዒ ክኸውን ከም ዝኽእል ይእመት። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ብሰንኪ ዘጽንዖ ዘሎ ተደጋጋሚ እገዳታት ዋጋ ነዳዲ ኣብ ዝመጽእ ክልተ ዓመታት ንበርሚል ናብ ኣስታት 150 ዶላር ክድይብ ከም ዝኽእል ክኢላታት የጠንቅቑ። ኣቐዲማ ንጽላት ነዳዲ ኢራን ብኣሉታ ዝጸሉ እገዳታት ዘጽደቐት ኣሜሪካ ዝመጽእ ወርሒ ጥቅምቲ ተወሳኺ ጸቕጢ ዝፈጥር እገዳ ከም ትውስን ትሕብር ኣላ። እቲ ስጉምቲ ንመጠን ሰደድ ነዳዲ ኢራን መዓልታዊ ብ2 ሚልዮን በርሚል ከጉድሎ ከም ዝኽእል፣ በዚ ድማ ዋጋ ነዳዲ ብዕጽፊ ከይውስኽ እቶም ክኢላታት ስግኣቶም ይገልጹ ኣለዉ። ኣብዚ እዋን እዚ ዋጋ ነዳዲ ብገምጋም ንበርሚል 78 ዶላር በጺሑ ከም ዘሎ ዘመልክቱ ጸብጻባት ምስ ምንካይ መጠን ፍርያትን ሰደድን ክጎድል ትጽቢት ከም ዘይግበር ይእምቱ። ብኻልእ ወገን ኢራን ከም መልሰ ግብሪ ናይቲ ኣብ ልዕሊያ ክጸንዕ ምዃኑ ዝግለጽ ዘሎ ተሪር እገዳ ብማያት መስመር ሁርሙዝ ንዝለኣኽ ነዳዲ ክትዓግት ምዃና ተጠንቂቓ ኣላ። ብዘይካዚ ኣባል ኣፍረይትን ለኣኽትን ውድብ ነዳዲ ማለት ኦፔክ ዝኾነት ቬኔዙዌላ ከተፍርዮ ንዝጸንሐት መጠን ነዳዲ ብኣስታት 1 ሚልዮን በርሚል ንመዓልቲ ከተጉድል ከም ትኽእል ይግለጽ ኣሎ። ድምር ሳዕቤናት ናይዚ ኣብ ፍርያት ነዳዲ ክረአ ዝኽእል ምንቁልቋል ኣብ ዕዳጋታት ዓለም ከቢድ ቅልውላው ከየስዕብ ብኣግኡ ተሰጊኡ ኣሎ። ሓያሎ ሃገራት ተጠቃምነት ፌስታል ኣብ ዝእግዳሉ ዘለዋ እዋን፣ ምብራቕ ኣፍሪቃዊት ሃገር ብሩንዲ ኣብዚ ሳልስቲ እዚ ነዚ በካሊ ባእታ ዝኽልክል ሕጊ ኣጽዲቓ። እዚ ሓድሽ ሕጊ ምፍራይ፣ ምእታው፣ ምኽዛን፣ ምሻጥ፣ ምጥቃምን ፌስታል ኣብታ ሃገር ዝኽልክል ኮይኑ፣ ነቲ ሕጊ ዝጠዓሰ ትካል ይኹን ውልቀ ሰብ ከቢድ መቕጻዕቲ ከም ዝብየነሉ ተፈሊጡ። ትካላት ከዚነንኦን ዘለዋ ፌስታል ከህልኻ ምእንቲ፣ እቲ ሕጊ ድሕሪ 18 ኣዋርሕ ተግባራዊ ከም ዝኸውን መንግስቲ ብሩንዲ ሓቢሩ ኣሎ። ብመሰረት ጸብጻባት ሕቡራት ሃገራት፣ ብከላ ኣከባቢ ንምግታእ ኤርትራ፣ ኡጋንዳ፣ ኬንያን ሞሮኮን ዝርከበን ብውሕዱ 40 ሃገራት ተጠቃምነት ፌስታል ከልኪለን ኣለዋ። ይኹን እምበር፣ እቲ ሕጊ ኣብ ሓያሎ ሃገራት ከምቲ ዝድለ ምክትታል ስለ ዘይግበረሉ፣ ተጠቃምነት ፌስታል ሙሉእ ብሙሉእ ከም ዘይተኸልከለ ተዓዘብቲ ይሕብሩ። ፌስታል ብፍላይ ድማ ክምስራሕ ዘይክእል፣ ኣብ ኣከባቢ ብሓፈሻ፣ ማያዊ ኣካል ድማ ብፍላይ ከቢድ ብከላዊ ሳዕቤናት የኸትል ከም ዘሎ ይፍለጥ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ፣ ንምክትታልኩም ብኽብሪ ንዕድም። ንጥፈታት ስፖርት ንኡስ ዞባ ባረንቱ ንምብርባር ዝዓለመ ዘተ ተኻይዱ። ከም መቐጸልታ ናይቲ ብዝተፈላለዩ ምኽንያታት ተዳኺሙ ዝጸንሐ ስፖርታዊ ንጥፈታት ዞባ ጋሽ ባርካ ንምምሕያሽ ብደረጃ ዞባ ዝተኻየደ ዓውደ ዘተ፣ ንጥፈታት ስፖርት ንኡስ ዞባ ባረንቱ ንምብርባር ዝዓለመ ዘተ ብ3 ነሓሰ ኣብ ባረንቱ ተኻይዱ። ዳይረክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ፣ ብዙሕ ጸጋ ስፖርተኛታት መንእሰያት ዘለዎ ዞባ ጋሽ ባርካ ከካይዶም ዝጸንሐ ስፖርታዊ ንጥፈታት ብምድኻሞም፣ ተወዳዳርነት መንእሰያት ኣብ ሃገራዊ መድረኻት ከም ዝተሃስየ ብምጥቃስ፣ ስፖርታዊ መንፈስ ሕብረተሰብ ብሓፈሻ፣ ናይ መንእሰያት ድማ ብፍላይ ናብ ንቡር ብምምላስ፣ ኮማዊ ሰረት ዘለዎ ስፖርታዊ ባይታ ንምጥጣሕ ብዝሓየለ ኣወዳድባ ክስራሓሉ ምዃኑ ገሊጹ። ሓላፊ ጨንፈር ስፖርት ዞባ ጋሽ ባርካ ኣቶ ተስፋይ ተኪኤ ብወገኑ፣ ስፖርታዊ ንጥፈታት ንኡሳን ዞባታት ብምሕያል ብደረጃ ዞባ ዝጸንሑ ሽግራት ንምፍታሕን ስሩዕ ውድድራት ብምክያድ ስፖርታውያን መንእሰያት ንምልማልን ኣብ ኩለን ንኡሳን ዞባታት ብሰፊሑ ክስራሓሉ ምዃኑ ገሊጹ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብግዲኡ፣ ንምምዕባል ስፖርታዊ ንጥፈታት ካብ ህዝቢ ዝግበር ኣበርክቶ ሕጋዊ ሰነድ ክህልዎን ኣብ ስፖርታዊ መዓላ ክውዕልን ከም ዝግባእ ብምጥቃስ፣ ኣመሓደርቲ ኣተኩሮ ሂቦም ክሰርሕሉ ኣተሓሳሲቡ። ተሳተፍቲ ብግደኦም፣ ኣብ መዳይ ስፖርት ዘለዉ መሰረታውያን ሕጽረታት ፍታሕ ክግበረሎም፣ ትሕተ ቅርጺ ቆላሕታ ክወሃቦን ምቋም ጋንታታትን ክለባትን ብዕቱብ ክስራሓሉን ካልእን ዝብሉ ርእይቶታት ብምቕራብ፣ ስፖርታዊ ንጥፈታት ንምሕያል እጃሞም ከም ዘበርክቱ ኣረጋጊጾም። ማርከስ፣ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።